ሰላም፣ ከመይ ተምስዩ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣብ ናይ ሎሚ ዓርቢ 30 ሰነ ምድላው ዜናና፣ ማእከላይ ባንክ ሽወደን ሪክስባንክ ልዑል መጠን ዝቕባበ ኣብ ግምት ብምእታው ወሰኽ ወለድ ምግባሩ፣ ሞሮኮ ኣብ ሽወደን ዝርከብ ኣምባሳደራ ምጽውዓ፣ ከምኡውን ሕቶ ዕቑቦም ዝተነጽጉ ሰባት ዝጸንሕሉ ማእከላት መምለሲ ክህነጽ ምዃኑን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ። ማእከላይ ባንክ ሽወደን ሪክስባንክ ልዑል መጠን ዝቕባበ ኣብ ግምት ብምእታው ንመዕየሪ ወለዱ ብርብዒ ሚእታዊት ብምውሳኽ ናብ 3.75 ሚእታዊት ከም ዘዕበዮ ተገሊጹ። ዝወሰኽ ወለድ ብብዙሓት ተንተንቲ ቁጠባ ትጽቢት ክግበረሉ ዝጸንሐ ኮይኑ፣ መጠን ዝቕባበ ግና ካብቲ ማእከላይ ባንክ ሸቶ ዝገበሮ 2 ሚእታዊት ዝልዕል ምዃኑ ተገሊጹ ኣሎ። ሪክስባንክ ኣብ ዝሓለፈ ወርሒ ሚያዝያ ኣብ ዘካየዶ ኣኼባ ንቐንዲ መጠን ወለድ ብፍርቂ ሚእታዊት ከም ዘዕበዮ ዝፍለጥ ኮይኑ፣ ሎሚ ኣብ ዝሃቦ መግለጺ ድማ ኣብዚ ዓመት እንተወሓደ ሓደ ተወሳኺ ወሰኽ ከም ዝገብር ኣተንቢሁ ኣሎ። ዝሓለፈ ረቡዕ ኣብ መዓልቲ ኢድ ኣል ኣድሓ ኣብ ደገ ቀንዲ መስጊድ ስቶክሆልም ድሕሪ ዝተኻየደ ምቅጻል ቁርኣን ማእከል ዝገበረ ናዕቢ፣ ሞሮኮ ኣብ ሽወደን ዝርከብ ኣምባሳደራ ምጽዋዓ ማዕከናት ዜና እታ ሃገር ገሊጸን። ብዘይካዚ ሚኒስተር ጉዳያት ወጻኢ ሞሮኮ ኣብ ራባጥ ንዝርከብ ወኪል ሽወደን ብምጽዋዕ፣ ነዚ ምቅጻል ቁርኣን ዘይቅቡል ተግባር ኣብ ልዕሊ ምዃኑ፣ ንስምዒት ልዕሊ 1 ቢልዮን ኣመንቲ ምስልምና ጨሪሱ ዘየኽብር እዩ ብምባል ሽወደን ነቲ ተግባር ክትኩንን ሓቲቱ ኣሎ። ብተመሳሳሊ ቱርኪ እውን ነቲ ፍጻመ ኣመልኪታ ሓያል ግብረ መልሲ ምሃባ ሬድዮ ሽወደን ጸብጺባ ኣላ። ኤጀንሲ ኢሚግሬሽን ሕቶ ዕቑቦም ዝተነጽገ ሰባት ዝጸንሕሉ ማእከላት መምለሲ ከቐውም ብሰልፊ ዴሞክራሲ ዝድገፍ መንግስቲ ሎሚ ቅልጡፍ ዕማም ሂብዎ። ሚኒስተር ኢሚግሬሽን ማርያ ማልመር ስቴነጋርድ ትማሊ ሓሙስ ኣብ ዝሃበቶ ጋዜጣዊ ዋዕላ፣ ዕላማ ምህናጽ እዚ ማእከላት ሕቶ ዕቑቦም ዝተነጽጉ ሰባት ናብ ዓዶም ክምለሱ ንምግባር ምዃኑ ሓቢራ። ኣብ ዝሓለፈ ዓመት ሕቶ ዕቑባ ካብ ዘቕረቡ እቶም 74 ሚእታዊት ጠለቦም ከም እተነጽገ ስቴነጋርድ ወሲኻ ኣመልኪታ። እንተኾነ ግና ካብዞም ሕቶ ዕቑቦም ተነጽጉ 11,580 ሰባት እቶም 39 ሚእታዊት ጥራይ ብወለንትኦም ናብ ዓዶም ተመሊሶም ኣለዉ ዝበለት ስቴነጋርድ፣ ኣይፋል ማለት ኣይፋል ማለት ክኸውን ኣለዎ ክትብል፣ እዚ ምእካብ ተመለስቲ ሕቶ ዕቑባ እዞም ሰባት ከም ዘብቅዐ ዘመልክት ምዃኑ ኣስሚራትሉ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣርቲፊሻል መማቕርቲ ኣስፓርተም ብኣህጉራዊ ትካል ምርምር መንሽሮ IARC ካንሰር ዘኸትል ባእታ ተባሂሉ ክምደብ ተዳልዩ ምህላዉ ተፈሊጡ። እዚ ኣብ ወርሒ ሓምለ ክግለጽ ትጽቢት ዝግበረሉ ውሳኔ ኣብ መንጎ ኢንዱስትሪ መግቢ፣ ተቖጻጸርትን ትካላት ጥዕናን ዓቢ ዘይምርድዳእ ፈጢሩ ኣሎ። ኣስፓርተም ኣብ ከምኒ ኮካ ኮላ ዝኣመሰሉ ፍርያት ልስሉስ መስተ፣ ማስቲካ ማርስ ኤክስትራ፣ ከምኡውን ገለ መስተ ስናፕል ዝውዕል ፍሉይ መማቕርቲ ባእታ እዩ። IARC ምስ ውድብ ጥዕና ዓለም WHO ብምትሕብባር ንኣስፓርተም ጠንቂ ካንሰር ኢሉ ንመጀመርያ ግዜ ክምድቦ እዩ። እዚ ገምጋም ኣብ ኩለ መዳያዊ መጽናዕትን መርትዖታትን ዝተመስረተ እዩ ዝበለት ትካል፣ እንተኾነ ግና እዚ ገምጋም ንውሕስ ኣጠቓቕማ እዚ ባእታ ኣብ ግምት ዘየእተወ ምዃኑ ወሲኹ ገሊጹ ኣሎ። ብዛዕባ ቅኑዕ ውልቃዊ ሃልኪ እዚ ባእታ ካብ ሓባራዊ ኮሚቴ ክኢላታት ውድብ ጥዕና ዓለም፣ ትካል መግብን ሕርሻን፣ ከምኡውን ካብ ሃገራዊ ተቖጻጸርቲ ኣካላት ክወሃብ እዩ። ቅድሚ ሕጂ IARC ኣብ ዝተፈላለዩ ንጥረ ነገራት ዝሃቦ ውሳነታት ኣብ ተጠቀምቲ ስክፍታታት ኣብ ልዕሊ ምፍጣሩ ክስታት ከም ዘስዓበን ኣፍረይቲ ከኣ ፍርያቶም ዳግማይ ክቐርጹ ወይ ኣማራጽታት ክደልዩን ምቕሳቡ ጸብጻባት የመልክቱ። ኣብ ኣስፓርተም ከምዚ ዝበሉ መጽናዕትታት ክግበሩ ሕጂ ፋልማይ ኣይኮነን። ቅድሚ 10 ዓመታት ኣብ ፈረንሳ 100,000 ዓበይቲ ሰባት ዘሳተፈ ትዕዝብታዊ መጽናዕቲ ንኣስፓርተም ሓዊስካ ካልኦት ኣርቲፊሻል መማቕርቲ ዝወስዱ ሰባት ዝለዓለ ሓደጋ መንሽሮ ከም ዘለዎም ኣረጋጊጹ እዩ። ብተወሳኺ ኣብ መጀመርታ ዓመታት ናይ 2000 ኣብ ኢጣልያ ትካል ራዝሚኒ ዝተገብረ መጽናዕቲ ኣብ መንጎ ኣስፓርተምን ገለ ዓይነታት መንሽሮን ምትእስሳር ከም ዘሎ ምሕባሩ ጸብጻባት የመልክቱ። እምበኣር ክቡራት ሰማዕትና፣ ንሎሚ ዓርቢ 30 ሰነ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ። ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።